ፈቃሪ እየ። ብፍቕሪ እውን ብዙሕ ኣሕሊፈ። ገና ንእስቲ እንከለኹ እየ ብፍቕሪ ተለኺፈ። ኣዝየ እየ ዘፍቅሮ። ንእኡ ብርቱዕ ፍቕሪ እዩ ነይሩኒ። ፍቕሪ ሓያል እዩ። ናብ ብዙሕ ዓዘቕቲ እዩ ዘእትወካ። እዚ ናተይ ግና ዓዘቕቲ ኣይኮነን፣ ህይወት እዩ። መወዳእትኡ ጥዑም ህይወት እየ ከሲበሉ። መብራህቶም ብጣዕሚ እየ ዘፍቅሮ። ካሊእ መግለጺ ፍቕሪ ክረክብ ስለ ዘጸግመለይ ብኣዝየ ዘፍቅሮ ጥራሕ ይተሓዘለይ። ከም እንፋቐር ርክብ ከም ዘለናን ስድራ ይፈልጡን ነይሮም። ያው ከምቲ ማንም ጓል ኣንስተይቲ ናይ ፍቕሪ ርክባ ግልጺ ዘይትገብሮ፣ ኣነ እውን ብውሽጠይ እየ ሒዘዮ ነይረ። ኣብ መንጎ ግና ብሕቡእ ከም እንራኸብ ናይ ቀረባ ቤተሰብ ምስ ፈለጠ፣ ከይወዓለ ከይሓደረ እዩ ከይዱ ነቦይ ነጊርዎ። ኣቦይ ዘይተጸበዮ ነገር ኮይንዎ ስለ ዝነበረ፣ ኣመና ደንጊጹ፣ ሓሪቑ፣ ተበሳጭዩ፣ ካሊእ ዘይፈልጦ ኣቦይ እዩ ኮይኑኒ። ብኻሊእ እዩ ዝኸውን ኢለ ፍጹም በዚ ጉዳይ እዚ ክጥርጥር እውን ኣይከኣልኩን። ኣቦይ ኣብ ንዶቱ ኮይኑ እዩ ጸዊዑኒ። "እዚ ቆልዓ ወዲ መን ምዃኑ ትፈልጢ ዶ?" ኢሉኒ። ሓውሲ ድንጋጸ ኮይነ፣ "መን ቆልዓ?" በልክዎ። ንሱ እቲ ፈቖዶ ኣንጎሎ ደው ኢሉ ቀዘም ከብለኪ ዝውዕል እምበር መን ደኣ ኣሎ? ኣይከኣልኩን። ነብሰይ ብምሉኡ ሓያል ሙቐትን ፍርሓትን እዩ ሒዙኒ። ናብ ዝኣትዎ ጨኒቑኒ፣ መሬት ተኸፊታ ክትውሕጠኒ ብሂገ። መሬት መሬት እየ ምጥማት ጀሚረ። "ኣንታ ባባ፣ እንታይ ትብለኒ ከም ዘለኻ ኣይተረድኣንን" ክብሎ ሓሲበ። ኣቦይ ግና ነዳድ እዩ። ፈሪሐዮ። ኣፍ ኣፉ ክምልሰሉ ኣይደለኹን። "መልስለይ" ኢሉኒ። ሕዚ ግን ኣፈይ እውን ኣይከፈትኩን። ተደፊአ መሬት መሬት ምጥማተይ ቀጸልኩ። "ድሕሪ ሕዚ ምስዚ ሰብ እዚ እንተርእየኪ ነብስኺ ሕሰብላ" በለኒ። ብሕርቃን ጓህሪ ዝመስል ፍሩያት ኣዒንቱ እናፍጠጠ። ሕዚ እውን ምንም ኣይመለስኩን። ንሱ ግና መጠንቀቕትኡ ኣሕሊፉ ኣብ ኮፍ ዝበልኩሉ ገዲፉኒ ወጺኡ ኸደ። ኣይጸናሕኩን። ንመብራህቶም ረኺበዮ። ኣቦይ ዝበለኒ ኩሉ ነጊረዮ። "ደሓን ኣይትጨነቒ፣ ኣቦ ስለ ዝኾኑ እዮም" ኢሉኒ። ኣይተዋሓጠለይን። ከም ዘይተዋሓጠለይ ግና ኣብ ገጸይ የፍልጥ ኣሎ። ነዚ ተረዲኡ፣ "ክስታይ እኮ እዩ፣ ማንም ኣቦ ውላዱ ብስርዓት ብንጽህታ ከምርዑ እዩ ዝደሊ። ነዚ ድማ ክትርድእዮ ኣለኪ። ኣቦታትና ድማ ክብሮም ኣዝዩ እዩ ዘሕስቦም። ስለዚ ኣቦኺ ልክዕ እዮም" በለኒ። እዚ ኩሉ እንትኾን ግን ምዕባይ ሓወይ ሪኡና እዩ ሓሊፉ። ምስ መብራህቶም ተፈላሊና ንገዛና ምስ ተመለስኩ፣ ማዕበል ሓወይ ብጸርፊ እዩ ተቐቢሉኒ። "መዋረዲት ስድራ" እዩ ኢሉኒ። ልዕሊ መጠን እየ ሓሪቐ። እንታይ እየ ኣዋሪደዮም? "እዚ እንታይ ኢኻ? እሺ፣ እንታይ ኢኻ ኮይንካ?" በልክዎ። "ደሓን፣ ድሕሪ ሕዚ ግና ከምዚ ፈቖዶ ኣንጎሎታት ተገቲርኪ እንተ ደኣ ርእየኪ ወይ እንተ ደኣ ሰሚዐ፣ ኣእጋርኪ እየ ሰይረ ከፍ ዘብለኪ" ኢሉኒ። ልዕሊ መጠን ተናዲደ። ስቕ ክብል ዋላ እንተፈተኹ ኣይከኣልኩን። ስምዒተይ ገንፊሉ እዩ ወጺኡ። "ሰብኣይ ኩን። ኣብ ዝባነይ በትሪ ክተዕልብ፣ ኣእጋረይ ክትሰብር ሰብኣይ ኩን እሞ ሽዑ ክንሪኦ ኢና" በልክዎ። "ዓብዪ ሓውካ ዶ ከምዚ ይበሃል እዩ? ብኣይን ብኣቦኽን ጥራሕ ኢኺ ትእዘዚ" በለኒ። "እሺ፣ ንዓይ ምእዛዝ ጀምር እሞ ደሓን" በልክዎ። ሓወይ ብዘረባይ ኣዝዩ ሓሪቑ። ክሳዕ ሕዚ ትዕግስቲ ከም ዝገበረ ብደንቢ እዩ ኣብ ገጹ ዝንበብ። ኣይከኣለን። ኣብ ጥቕኡ ብዝነበረ ናይ ማይ ብኬሪ ወቒዑኒ። ንሱ ከይኣኽሎ ድማ ካብ ኮፍ ዝብለሉ ተሲኤ ምኻድ ክሳብ ዝኣበየኒ ቀጥቂጡኒ። እዚ ኩሉ እንትኸውን ግና ኣብ ገዛ ዋላ ሓደ መጺኡ ክግልግለኒ ዝኽእል ሰብ ኣይነበረን። ብሕማቕ መንገዲ ስለ ዝጎድኣኒ ድማ ልዕሊ ሰሙን ካብ ዓራት ኣይወረድኩን። ፍጹም ንስድራና እውን ገጽ ክህቦም ኣይከኣልኩን። በቃ ስድራ ቤተይ ንዓይ ቀንዲ ጸላእተይ ኮይኖም ምግቢ ተሓሲመ ክሪኦም እንከለኹ ቀተልተይ ዝኾኑ ኮይኑ ክሳብ ዝስምዐኒ ጸሊአዮም። ሓደ ንግሆ ግና ኣቦይ ካብ ቤተ ክርስቲያን ምስ ተመለሰ ዘረባ ኣለኒ ቅንዕ በሊ በለኒ። ምንም ኣይመለስኩሉን። ቀኒዐየ ኮፍ ኢለ። እዛ ጓለይ ኣነ ኣቦኺ እየ። ንዓኺ ዝሕሸኪ እምበር ንዓኺ ዘኽፍአልኪ ክትገብሪ እንከለኺ ኣይመርጽን ኣይብህግን ኣይሓስብን እውን። ኣሕዋትኪ ኣዴኺ እውን ከምኡ በለኒ። ዓይኒ ዓይነይ እንዳጠመተ ኣቦ ከምኡ ኣይኮነን ግና ክትርድኡኒ ኣይከኣልኩምን በልክዎ። ደሓን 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 ግን ካሊእ ቂም ከየሕድረልኪ ግና እቲ ሓቂ ክነግረኪ እዛ ጓለይ ንሕና ንመብራህቶም ጸላኢኡ ኣይኮናን በለኒ። ድንግጽ ኢለ ኣበይ ደኣ ትፈልጦ በልክዎ። ደሓን ብደንበ ጸቢቐ እየ ዝፈልጦ እዛ ጓለይ ግና ምስዚ ቆልዓ እዚ ዝኸውን ነገር የለን በለኒ። ንምንታይ? ስለምንታይ? ኣነ ምስ ዝደለኽዎ ሰብ ናይ ምንባር መሰል የብለይን ኢለ ተደራረብቲ ሕቶታት ኣዝነብኩሉ። መብራህቶም ዋላ ደኣ ይርሓቕ ዘመድና እዩ። ስለዚ ዝምድና ክፈርስ ኣይኸውንን ኢሉ እቲ ዝምድና ኣረዲኡኒ። ኣዝዩ ርሑቕ እዩ፣ ንመውስቦ ብደንቢ ዝፍቀድ ደረጃ እዩ። ድሕሪ ሰሙን ተላዒለ ጽቡቕ ምንቅስቓስ ጀሚረ። ወዲያው ግን ንመብራህቶም ረኺበ ኩሉ ኣቦይ ዝበለኒ ጉዳይ ኣዕሊለዮ። ስለዚ ብኸምዚ መንገዲ መፍትሒ ክመጽእ ከም ዘይኽእል ስለ ዝተረዳዳእና ተተሓሒዝና ክንጠፍእ ኢና ወሲንና። ጠፊእና። ናብ ዘይንፈልጦ ቦታ ምስ መብራህቶም ጠፊአ። ናብራ ግን ከምቲ ዝሓሰብናዮ ኣይኮነን። መዓልታዊ እንጀራ ኣይነበረን። ብዙሕ ነገር ይጎለና። ጾምና ከይበላዕና ንብዙሕ መዓልትታት ጸኒሕና ኢና። ልዕሊ እዚ ግና ክንጸንሕ ኣይከኣልናን። ኣነ ስራሕ ክጅምር ነይሩኒ። ናብ እንዳ ሰብ እየ ክሰርሕ ኣትየ። መብራህቶም ግን እዚ ዝበሃል ስራሕ ኣይነበሮን። ብናይ በይነይ ዝሰራሕክዎ ገንዘብ ጥራሕ ክናበር ህልንኡ ኣይፈቐደሉን። ኣለሻ ስራሕ ከይነገረኒ ኣርሒቑ ኸይዱ። ጠፊኡ ኣይተመለሰን። ኣነ ንበይነይ ኣይጠዓመንን። ህይወት ከቢዳትኒ። ደሃይ መብራህቶም እውን ኣይነበረንን። ክረኽቦ ጽዒረ ወይ ከኾይኑኒ። ልዕሊ እዚ ክጻወሮ ስለ ዘይከኣልኩ ዘለኒ ኩሉ ሸይጠ ንገዛና ተመሊሰ። ይኹን እምበር ኣደይ ኣሕዋተይ ገጽ ከሊኦምኒ። ኣይኮነን ከዛረቡኒ፣ ንዛ ንዓይኖም እኳ ተጸይፎምኒ። ከምዚ ምዃኖም ስለ ዝተረድአኒ ግና ምንም ክብሎም ኣይከኣልኩን። እቲ ዘቋረጽክዎ ህይወት እየ ቀጺለ። ሓደ እዋን ምስ ሓደ ወዲ ተላልየ። ጽቡቕ ቀጺልና። ሓደ መዓልቲ ንፈለማ እዋን ብሓደ ሓዲርና። ብዝሓንቲ መዓልቲ ብሓባር ዝደቀስናላ ግና ኣነ ድቂ ቋጺረ ነጊረዮ። ችዲ ዘጥነሰኪ ድለይ ኢሉኒ። ደንጊጸ ዓለም ጸሊአያ። ንምንታይ ግና ብዙ ኩሉ ተሳቀይለ ክሳዕ 6 ወርሒ ዝኾነኒ ማንም ሰብ ኣይፈለጠንን። ከብደይ ባዕሉ መዓልታዊ ክውስኽ እንተሎ ገዛና ፈሊጠናኒ። ምስ ወለድኩ እዮብ ወደይ ነብኡ እዩ መሲሉ። በቃ ንእኡ መሲሉ እቲ ዝጠለመኒ፣ እቲ ዝኸሓደኒ ሰብኣይ ወዱ ልክዕ ንእኡ ከም ዝመስል ምስ ኣረጋገጸ ሓዳር ንግበር ክብለኒ ጀሚሩ። ኣነ ግና ምስ ምኽሓዱ ዝነበረኒ ንደት እውን ተሓዊሱኒ ኣቕቢጸ። በቃ ኢለ ወደይ ንበይነይ ን4 ዓመት ዝኣክል ንበይነይ ዕብየዮ። ድሕሪ 4 ዓመት ግና ሃንደበት ምስ ካሊእ ወዲ ተፋሊጠ። ደሓን ዝኾነ ርክብ ጀሚርና። ቀስ ብቐስ እውን ናብ ሓዳር ኣምሪሑ። ኣብ ሓዳረይ ግና ሕጉስቲ ኣይነበርኩን ነይረ። ምሒር እዩ ዝሰክር። በቃ ሰሰኺሩ ናብ ገዛ ይመጽእ። ብዙሕ ኣሕሊፈ፣ ብዙሕ ስቓይ ስለ ዘይከኣልኩ ግና ተፈላሊና። ልክዕ ምስ ተፈላለና ኣነ ንዓዲ ዓረብ ፕሮሰስ ወዲአ። ብድሕሪኡ ንኣስታት 15 ዓመት ኣብ ዓዲ ዓረብ ሸቂለ። ኣብ መንጎ እዚ ግና ምስ መብራህቶም ብማሕበራዊ ሚድያ ተራኺብና። ብዙሕ ነገር ተቐይሩ ኢና ተራኺብና። ብዙሓት ዝተቐየሩ ነገር ነይሮም። ኣነ እውን ወሊደ፣ ብዙሕ መሰናኽል ህይወት ኣሕሊፈ። ንሱ እውን ብዙሓት ነገራት ከም ዘሕለፈ ኣውጊዑኒ። ከም ዝተሓጸየ እውን ኣይሓበአንን። ዋላ ደኣ ይተሓጸ እምበር ክምለሰኒ ከም ዝደሊ እዩ ነጊሩኒ። ብሓቂ ኣነ እውን እቲ ቅድሚ 20 ዓመት ዝነበረኒ ፍቕሪ ኣይጎደለን ነይሩ። ኣብ ዓዲ ዓረብ ዝነበረኒ ናይ ስራሕ እዋን ወዲአ ንዓደይ ተመሊሰ። ምስ መብራህቶም እውን ርክብና ብማሕበራዊ ሚድያ ኣየቋረጸን። ናብ ዓዲ ምስ ተመለስኩ ድሕሪ 4 ዓመት ግና መጺኡ ተመርዕዩ ክወስደኒ ሓቲቱኒ። ከምቲ ዓንቶ ዝበልክዎ እቲ ቅድሚ ዓማውቲ ዝነበረኒ ፍቕሪ ኣይጎደለን። በዚ ምኽንያት ክሓስበሉ እውን ኣይበልክዎን። ቀልጢፈ እየ እሽታይ ገሊጸሉ። ኣብዚ ሰዓት እዮብ ወደይ ወዲ 27 ዓመት እዩ ኮይኑ። መብራህቶም ናብ ዓዲ መጺኡ ተመርዒና። ፕሮሰስ ወዲኡ ሕዚ ኣብ ሃገረ ካናዳ ሕጉሳት ኮይንና ኢና ንነብር ዘለና። ድሕሪ ዓመታት ናይ ክልቴና ስምዒት ኣይተቐየረን። ፍቕርና እቲ ቅድሚ ዓመታት ዝነበረ ስምዒት እዩ። በቃ ፍቕሪ ከም ጸሓዩ ዕራርቦ እንተኸደ ወጋሕታ ይምለስ እዩ።